ጾም በንስሐ ከላይ ክፋል ማዕጾኻ ዕፀ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ማዕጾኻ ዕፀ ቃል አምላክ ከም ዝብለና ክትጽሊ ከለኻ ናብ ቤት ካእቶ ማዕጾኻ ዓጺኻ ናብቲ ብስውር ዘሎ አቦኻ ጸሊ እቲ ብስውር ዝርኢ አቦኻ ድማ በግልጺ ክፈድየካ እዩ። ማቴዎስ ምዕራፍ 6:6 ሕቶ ትጽሊ ዶ? አበይ ኢኻ ትጽሊ? ጸሎት ቅዱሳን ኣብ ገዳምን በረኻን ኣብ ቅድሚ አራዊትን ጉድጓድን ኣናብስትን በዓትን ኣብ ቤት ማእሰርትን መከራን ኣብ ማእኸል ሓልሃልቲ ሓዊ ኣብ ማዕሙቕ ባሕሪ ኣብ ከብዲ ዓሳ ይፍጽሙ ነበሩ። እስኻ ኸ ኣበይ ትጽሊ? ጸሎትና ኣብ መደቀሲ ክፍልና ጥራይ ከይመስለና ኣብ ኩሉ ቦታ ዝኾነ ሰዓት ምዃኑ ካብዞም ቅዱሳን ኣቦታት ጸሎት ተማሂርና ክንከውን ተስፋ ገብር። ቅዱሳን ኣብ መደቀሲኦም ጥራሕ ኣይኮኑን ዘጸልዩ ነይሮም። ፈቓዶ ገዳም ፈቓዶ በረኻ ምስ ኣራዊት ምስ ኣናብስ ኣብ ቤት ማእሰርቲ ኣብ መከራ ኣብ ሃልሃልቲ ሓዊ ኣብ ኩሉ ይጸልዩ ነይሮም። ስለዚ ጸሎት ክፍሊ ጥራሕ ኣይኮነን ናይ ጸሎት ምስጢራዊት መልእኽቲ ናይዛ ጥቕሲ ድማ ናብ ቤትካ እቶ ማዕጾኻ ዕፀ ማለት እንታይ ማለት እዩ? ቤትካ ክብል ከሎ ቤት መደቀሲ ልብና እዩ ወይ ድማ ቤተ መቕደስ ልብና እዩ። ማዕጾኻ ዕፀ ክብል ከሎ ድማ ማዕጾ ኣእምሮና እዩ። እዚ ማለት ድማ ኣብ ቤትካ ወይ ኣብ ቤተ ክርስቲያን ወይ ኣብ ዝኾነ ይኹን ቦታ ክትጽሊ ከለኻ ናብ ውሽጣዊ መቕደሲ ልብኻ ኣቲኻ ሓሳባትካ ምቁፅጻር ካብ ጸሎትካ ዝኸልፈካ ክፉእ ሓሳባት መግታእ እዩ። ሓሳባት ኣእምሮና ከይቆፃፀሩ ድማ መሳኽቲ ህዋሳትና ምስ ነዓፁ እዩ። መሳኽቲ ህዋሳትና ከፊትና ገዲፍና ናብ ክፍሊ ጸሎት ምእታው ከንተይኸውን። ምኽንያቱ ብህዋሳትና ተሰኪሞ ዝኣቲ ዘይርአ ዕንቅፋት ሓሳባት ልባዊ ጸሎትና ንከይበጽሕ ይዘርገልና። ኣብ ጊዜ ጸሎት ካብ ዝገጥሙና ፈተና ከዓ ሓሳባትና ተሰሪዕና ብኻልእ ሓሳባት ተዋሒጥና ኣበይ ኣለና ኣበይ በፂሕና ዘይንፈልጠሉ ስርዓተ ጸሎት ይኸውን እሞ ደጊምና ክንጸሊ ንጅምር። ህዋሳትና ስለዘይተዓፀወ ግና ሓሳባትና መቆፃፀር ንስእን እሞ ልባዊ ዝኾነ ጸሎት ከይብጻሕና ንተርፍ ዝጸለና እውን ዘይመስለና። ስለዚ ማዕጾኻ ዕፆ ክብል ከሎ እቲ ማዕጾ መሳኽቲ ህዋሳትና ምዕጻው ክግታእ ኣለዎ። ምእንቲ መንፈሳዊ ጸሎት ናብ ኣቦና ዘቕንዕ ክኸውን በዚ ድማ ካብ ማዕሙቕ ልብና ናብቲ ብሕቡእ ዝርኢ ዘሎ ኣቦና ጸሎት ነቕርብ እምበር መልእኽትና ኣብዚ ዘለናዮ ጊዜ ጾም ናብ መዕረፊ ልብኻ ምእታው ማዕጾ ኣእምሮኻ ዓጺኻ ምጽላይ የድሊ። ነስተውዕል ጾም ብዘይ ጸሎት ናይ ስጋ ተግባር እዩ። ብዘይ ጸሎት ዝግበር ጾም መብዛሕትኡ ግዜ ውጽኢት ዘይብሉ ተባሂሉ ይግለጽ። ምኽንያቱ ምቕራብ ናብ ኣምላኽ ናይ ምድላይ መንፈሳዊ ዕላማ ስለ ዘይብሉ፣ ዝያዳ ከዓ ኣመጋግባ ጥራይ የመልክት። ምኽንያቱ ዕላማ ጾም ናብ ኣምላኽ ምቕራብ እዩ። ቅዱስ ተግባር ክትፍጽም ይረድአካ። ጽኑዕ እምነት ዕቤት መንፈሳውነት ናብ ጸሎት ምድላይ ይመርሓካ። ብመንፈሳዊ ሓይሊ ድማ ይገብረካ። ጾምና ካብ ጸሎት ዝረሓቐ ዝኸውን ግና ጣዕሚ ቅድስና የስእን የብሉን።
ጾም ብዘይ ጸሎት ከምቲ ኣብ ምድረ በዳ ዘላ ንቕዝ ተገረብ ስለ ዝመስል መንፈስ ቅዱስ ዝዓሰለ ጾም ክኸውን ጾምካ ብጸሎት ምስ ኣምላኽ ርክብ ክህልወካ ይግባእ። ጾም ብዘይ ጸሎት ጸሎት ድማ ብዘይ ጾም ኣይከውንን። ብጽወ ቅዱስ ኣቡነ ሽኖዳ እቶም ብዘይ ዝኾነ መንፈሳዊ ተግባር ከም ጸሎት፣ ኣስተንትኖ፣ ቃል ኣምላኽ፣ ምስጋና፣ ስግደት፣ ምጽዋት ዝጾሙ ዘይጠቕሙ ጾር ይኸውን ይብል። ማለት እዛ መልእኽቲ ብልቢ እንተደኣ ኣስተውዒልናላ እቶም ብዘይ ዝኾነ መንፈሳዊ ተግባር ማለት ግብሪ ዘይብሉ፣ ጸሎት ዘይብሉ፣ ቃል ኣምላኽ ዘይብሉ፣ ምስጋና ዘይብሉ፣ ስግደት ዘይብሉ፣ ምጽዋት ዘይብሉ ዝጾሙ ጾም ዘይጠቅም ጾር ይኸውን ማለት እዩ። ስለዚ ጾምና ኣምላኽ ዝፈትዎ ጾምና ኣምላኽ ዝቕበሎ ጸሎት ምዝህልዮ፣ ቃል ኣምላኽ ምዝህልዮ፣ ተግባር ምዝህልዮ፣ ምስጋና ምዝህልዮ፣ ስግደት ምዝህልዎ፣ ምጽዋት ምዝህልዮ ይኸውን ማለት እዩ። ኣብ ጊዜ ጸሎት ዝገጥመና ናይ ሓሳባት ፈተና ክንፈውስ ይደግፈና። ጾም ምስ ጸሎት ጸጋ ጎይታና መድኃኒትና ኢየሱስ ክርስቶስ ምስ ኩላትና ይኹን። ካልኣይ ክፋል ንሎሚ ዝነበረ ብዛዕባ ጾም መቐፀልታ ዝመጽእ ጸሓፊ ሓውና ዲያቆን ፍጹም ኣንባቢት ሓፍትሁም ዘፋኒቶ ኣብ ቀጻሊ ብኻልእ ግዜ ንራኸብ። ሰላምኩም ይብዛሕ።